9፣ 10 ቡምባ ገለ መሰ በልኣታ ድዩ? ኣድግስ ከ ክትልክመና ከ ገለ ብሎ ኣለኹ። ኣብ መወዳእታ እዞ 23 ነዚ መሬት ብርሃን ገይራቶ። ወዲ እዚኣ ብቡምባ ዶ ክድርብየላ ዋላ ኣርቢጂ? ኣርቢጂ ግበር እምበር ከመይ ጌርካ ቡምባ ስጂ ብርሃን እዩ፣ ክትሃርመካያ ገለ እንዳልናዮ ኣርቢጂ ተኩሱ ኣምኪኽዋ ነዛ ዙ። ባረንቱ። ክፍለ ሰራዊት 61 ኣብ ከባቢ ሞጎሎ ዝርከብ ስትራቴጂያዊ ቦታታት ብምምራጽ ሓድሽ መከላኸሊ ግንባር መስረተ። እዞም ኣብ ሞጎሎ ዝነበሩ ሰለስተ በርጌዳትን ክልተ ሻለቃታት መካናይዝድን ዕለት 7 ክወዳደቡ ውዒሎም፣ ንጽባሒቱ ዕለት 8 ሓምለ 1985 ናብ ባረንቱ ጥሒሶም ንምሕላፍ ብኣወሃድነት ኣዛዚ ካልኣይ ክፍለ ጦር ኮሎኔል ነጋሽ ወልደየስ ኣብ ልዕሊ በርጌድ 13 ብተደጋጋሚ መጥቃዕቲ ፈተነ ገይሮም ለውጢ ኣይፈጠሩን፣ ተመኪቶም ወዓሉ። እዚ ከምዚ ኢሉ እናሃለወ፣ ስርዓት ደርግ ብዘይ ወዓል ሕደር ባረንቱ ኣብ ኢድና ክትምለስ ኣለዋ ዝብል ትእዛዝ ብምሃብ፣ ካብ ራማ ትግራይ ናብ ዓዲ ዃላ ተጸጊዑ ዝነበረ 16 ሰንጠቕ መካናይዝድ በርጌድ ብዕለት 6 ሰዓት 23 ብኣስመራ ሰረጀቓ ሓዲሩ ዕለት 7 ኣቑርደት ኣትወ። ብተመሳሳሊ 29 መካናይዝድ በርጌድ ካብ ግንባር ናደው እዝ ናብ ኣቑርደት ከም ዝመጽእ ተገብረ። ብተወሳኺ 102 ኣየር ወለድ ክፍለ ጦር ናብ ግንባር ዓረዛ ከም ዝመጽእ ተገብረ። መከላኸሊ መስመር 14 ክፍለ ጦር ከም ዝርከብ ብምግባር ድማ በርጌድ 89፣ 106፣ 116 ናይ 14 ክፍለ ጦር ንውግእ ከም ዝዳለዉ ተገብረ። ኣብ ርእሲኡ ሻድሻይ ክፍለ ጦር ንበርጌዳት 21፣ 83 ሒዙ ካብ ትግራይ ከም ዝመጹ ብምግባር መምርያ ሻድሻይ ክፍለ ጦር ንሓለዋ ከተማ ደቀምሓረ ከጠናኽር 21 በርጌድ ምስ 14 ክፍለ ጦር ክስለፍ፣ 83 በርጌድ ኣብ ከባቢ ኣስመራ ተወርዋሪ ኮይኑ ክጸንሕ ተገብረ። ካብ ናደው እዝ ዝመጸ በርጌድ 44 ናይ 21 ክፍለ ጦር ንሓለዋ ዒላ በርዕድን ዓተኬሌዛንን ካብ በርጌድ 12 ናይ ካልኣይ ክፍለ ጦር ክርከብ፣ ብህጹጽ ብመርከብን ኣንቶኖቭን ካብ ኣዲስ ኣበባ ዝመጸ ሻውዓይ ኣየር ወለድ በርጌድ ናይ 102 ክፍለ ጦር ኣብ መስመር ኣስመራ ምጽዋዕ ተወርዋሪ ሓለዋ ንዝነበረ በርጌድ 31 ናይ ካልኣይ ክፍለ ጦር ከም ዝቕይሮ ብምግባር፣ ካልኣይ ክፍለ ጦር ንሻድሻይ፣ 12ን 31 በርጌዳቱ ሒዙ ንውግእ ከም ዝዳሎ ተገብረ። ህዝባዊ ግንባር ብዘደንቕ ስልትን ፍጥነትን ኣብ ውሽጢ 19 ሰዓታት ባረንቱ ምስ ሓዘ፣ ስርዓት ደርግ ባረንቱ ንምድሓን ካብ ምጅማር ናይቲ መጥቃዕቲ ክሳብ ዕለት 8 ንሰለስተ መዓልታት ብሃውሪ ከካይዶ ዝቐነየ ውግኣት ሓሲቡን ረጊኡን በዚ ዝተወሰኸ ሓድሽ ሓይሊ መጥቃዕቲ ከካይድ ስለ ዝመረጸ፣ መጥቃዕቱ ንሓሙሽተ መዓልታት ኣህዲእዎም። ስንክሳሩ መኽዘን ትምህርቲ፣ ጉዕዞ ገድሊ መገሻታት ጽንዒ፣ ሕርያ ነጻ ወግዒ። ወፍሪ ባኮፎዳ፣ ምርብራብ ባረንቱ። ስርዓት ደርግ ባረንቱ ንምሓዝ ኣብ ዝገበሮ ምድላው፣ ብ12 ሓምለ 1985 ብሜጀር ጀነራል ረጋሳ ጂማ ዝተመርሐ ቀዳማይ መእዘዚ መደበር ካልኣይ ኣብዮታዊ ሰራዊት ኣብ ኣቑርደት ተመስረተ። ኣብቲ ዕለት ካብ ላዕለዋይ ኣካል ስርዓት ደርግ ዝተላእኩ ላዕለዎት ሩስያውያን ወተሃደራውያን ክኢላታትን ጀነራላትን ምስ ላዕለዎት ሓለፍቲ ካልኣይ ኣብዮታዊ ሰራዊት ብምዃን ወፍሪ ባኮፎዳ ዝሰመይዎ ሰፊሕ ውጥን መጥቃዕቲ ኣዳለዉ። ባኮፎዳ ዝብል ስም እቲ ወፍሪ ንባረንቱ፣ ኩሉኩ፣ ፎዴ፣ ደልያ ዓዲ ቀሺ ንምቁጽጻር ዝዓለመ ምንባሩ ዘመልክት ነበረ። ድሕሪ ምቁጽጻር ባረንቱ፣ ንሕና ኸኣ ክንቅጽል ኣይተመደበን። ጸላኢ ኸኣ ንባረንቱ ገዲፉ ስቅ ክብል ኣይደለየን። ኣብ ቀጻሊ ናይ ምርብራብ መስርሕ እዩ ተኣትዩ ማለት እዩ። ምርብራብ ካልእ ኣሃዱታት ዓዲሙ፣ ካልእ ኣሰላልፋ ወይ ሰፊሕ ኣሰላልፋ ሓቲቱ። ብመስመር ከረን ወይ ኣቑርደት ባረንቱ፣ ብመስመር መንደፈራ ወይ ዓረዛ ባረንቱ ገዚፍ ሓይሊ በጊሱ ባረንቱ ንምምላስ ዘይገበሮ ስራሕ ኣይነበረን። ስርዓት ደርግ ባረንቱ ንምምላስ ኣብ ዘዳለዎ ውጥን መጥቃዕቲ ብኽልተ ኣንፈት፣ እቲ ሓደ ብምብራቕ ካብ ዓረዛ ብማይላም፣ እቲ ካልኣይ ብሰሜን ካብ ኣቑርደት ንባረንቱ ዝቐንዐ ግንባራት መስረተ። እቲ ካብ ኣቑርደት ናብ ባረንቱ ዝቐንዐ ግንባር ኣብ ክልተ ኣንፈት ዝተኸፍለ ኮይኑ፣ እቲ ሓደ ብቐጥታ ብመስመር ኣቑርደት ንግንባር መጎሎ ኣፍሪሱ ባረንቱ ዝኣቱ፣ እቲ ካልኣይ ድማ ካብ ኣቑርደት ብመስመር ተኽረረት ብቢሻ ብሃንደበት ሓድሽ ግንባር ከፊቱ ብሞጎራይብን ጎኘን ገይሩ ብዓዲ ቀሺ ባረንቱ ክኣቱ ዝተመደበ ነበረ። ኣብዚ እዋን እዚ ንጸላኢ እቲ ዝነቕነቐ ናደው ፈሪሱ ከማን ከምኡ ኣይተነቓነቐን። ይቃው ተፈሪሱ ክንድኡ ጸላኢ ኣይተነቓነቐን። በዓል ውቃው ክንድምስሶ ከለና ስኒ ልክዕ ከቢድ ክሳራ በል ጸላኢ ስዕረት፣ ዓቢ ስዕረት ይጋጢምዎ። ባረንቱ ግን ዝተፈለየ ሓንጎል ምትንካፍ እያ ገይራትሉ። ካብ ሙሉእ ኢትዮጵያ እዩ ሰራዊት ስሒቡ። ካብ ሙሉእ ኢትዮጵያ እዩ ታንክታት ስሒቡ። ተልእኾን ኣሰላልፍኡን ቀዳማይ ጥሙር ሓይሊ በቲ ሓድሽ ግንባር ቢሻ ሞጎራይብ ን36 ተራራ በርጌድ፣ ን84 ኣጋር በርጌድን 29 ዘርኣይ ደረስ መካናይዝድ በርጌድን ሒዙ ብመሪሕነት ኣወሃሃዲ ባርካ ጋሽ ሰቲት፣ ካልኣይ ክፍለ ጦር ብግንባር ሞጎሎ፣ 14 ክፍለ ጦር ካብ ዓረዛ ብማይላም፣ ኩሎም ብነፈርቲ ውግእ፣ ብመድፍዕ፣ ብታንክ እናተሓገዙ 15 ሓምለ 1985 ወጋሕታ ሰዓት 5 ብሰለስቲኡ ግንባራት መጥቃዕቲ ብምኽፋት ክሳብ 20 ሓምለ 1985 ኣብ ውሽጢ ሓሙሽተ መዓልታት ኣብ ግንባር ባረንቱ ዝዓረደ ኣሃዱታት ሻዕብያ ደምሲሶም ባረንቱ ክሕዙ ተኣዘዙ። እቲ ኣብ መወዳእታ ዝተጠቕመሉ ስልቲ ግን እቲ ኣሃታትና ካበይ ይመጽእ ከም ዘሎ ፍሉጥ ስለ ዝነበረ፣ ንሶም እውን ካበይ ይስሕቡ ከም ዘለዉ ፍሉጥ ስለ ዝነበረ፣ ኩሉ ታንክታቱ፣ ኣጽዋሩ፣ ተደራቢ ዓቕሚ ካብ ማእከል ኢትዮጵያ መጺኡ። ህዝባዊ ግንባር ስርዓት ደርግ ዳግም ባረንቱ ንምሓዝ ሰፊሕ መጥቃዕቲ ክገብር ይዳሎ ምንባሩ ይከታተሎ ስለ ዝነበረ፣ ክፍለ ሰራዊት 101 ኣብ ግንባር ማይላም፣ ክፍለ ሰራዊታት 61፣ 85 ድማ ኣብ ግንባር ሞጎሎ ተሰሊፉ ክምክት ተዳልዩ ነበረ። ብመሰረት ውጥን መጥቃዕቲ ካልኣይ ክፍለ ጦር 15 ሓምለ 1985 ወጋሕታ ኣብ ግንባር ሞጎሎ፣ ክፍለ ሰራዊት 61 ቦጦሎኒ 213 ኣብ ዝዓረደሉ ኣፍካኖን ከባቢኡን ንምሓዝ ካብ ሰዓት 5:45 ክሳብ ሰዓት 6:45 ጽዑቕ ናይ ሞርታር፣ መድፍዕ፣ ታንክ ደብዳብ ኣካየደ። ቀጺሉ ሻድሻይ በርጌድ ናይ ካልኣይ ክፍለ ጦር ካብ ሰዓት 6:15 ክሳብ ሰዓት 7 ብኣጋር ውግእ ኣካየደ። ካብ ሰዓት 6:30 ክሳብ ሰዓት 7 ነፈርቲ ውግእ ኣብ ኣፍካኖን ከባቢኡን ደብዳብ እናካየዳ ንኣጋር ሰራዊት ደገፍ ገበራሉ። እንተኾነ ለውጢ ከይፈጠረ ጸላኢ ተጸፊዑ ተመልሰ። ርሑቕ ሕጂ ካብቲ ዝነበርናዮ ንሩባ ሰዊና ዝበሃል ኣብ ወረዳ ዝበሃል ታባታት ኣብኡ ጸላኢ መጥቃዕቲ ጀሚሩ። ሓንቲ ጋንታ ናይ ሳልሰይቲ ሓይሊ ናትና ናይታ 33 ኣብኡ ስለ ዝነበረት ንሓለዋ ርሑቕ እዩ። ሕጂ ንሩባ ሰዊና ዝገምግም ዳርጋ እዩ። ጸላኢ መጥቃዕቲ ጀሚሩ። እንደገና ኣብቲ ከባቢ ዝነበርናዮ ዓለብቲ ጎላጉል ናይ ጊርዳ ኩሉ መጥቃዕትታት ስለ ዝጀመረ ኣብታ ጸላኢ ወሪዶም ተሪር ውግእ ኣጋጢሙና ማለት እዩ። እታ ስለያ ዝሰለኾላ ቦታ ግን ዳርጋ በዓል ዓሊ እብርሂም፣ ተኽለ ማንጆስ፣ ኩሎም ኮታቶም ኣዘዝቲ ብርጌድን ክፍለ ሰራዊትን ዝነበሩ ቦታ ንዕኦም ረጊጽዎም እዩ ሓሊፉ። ሓንቲ ሰበይቲ መጺኣ ናትኩም ዘይመስሉ ሰራዊት በዚ ሓሊፎም ኣለዉ ኢላትና። ካብዚኣ ጉየ ጉየ ኮይኑ። ሕጂ ሃጓፍ እቲ ቦታ ሓደ ክህሉ ዘለዎ ሕጂ ብዙ ካብ ክፍልታት ብርጌድ ግን እንዳ በጦሎኒ ክልተን ዝተወደበ ሓይሊ ነይሩ። እታ ናይ እንዳ ክልተ ትብለጽ ፍስሃየ ዝሓዘታ እያ። ተወደበ ክስታያት ውድብቲ በቲ ክፍልታቶም ተወደበት ሓይሊ ትብለጽ ዝሓዘታ ነይራ ውርይቲ። እታ ናይ ብርጌድ ከኣ በየነ ነይሩ። ብኣታቶም እዮም ዝጅምርዎ እቲ መጥቃዕቲ። ብኡ እንዳተኸላኸሉ እተን ኣሃዱታትና መጺአን ከም ዘብላ ከኣ እቲ ሓሊፉ ዝነበረ ጸላኢ ተደፊኡ ናብቲ ሩባ ዓሚደ ማዕረ እተን መጥቃዕቲ ተጀሚሩለን ዘለዋ ሓይልታትን እተን ናይ የማን ዘለዋ ኣሃዱታትን ኣብቲ ማዕሪኡ ክምለስ ከም ዘለዎ ተገይሩ ማለት እዩ። ሓንቲ ዘይትርሳዕ ነገር ብከቢድ ብረት ደብዳብ ገይሩ ኣዝዩ ሓያል እዩ ነይሩ እቲ ውግእ። ክልተ መራሕቲ ሓይሊ ኣብ ሓንቲ እዋን ብሓንቲ መድፍዕ ተሃሪሞም ተሰዊኦምና። እዞም ክልተ መራሕቲ ሓይሊ ብጻይ ኣማኑኤል ዘርኣይ፣ ወዲ ዘርኣይ፣ ወዲ ኣስፋ፣ ኮሚሽነር ሓይልን ኣዛዚ ሓይልን እዮም ወይ መራሕ ሓይልን እዮም። ክልቲኦም ከኣ ብሓንቲ ቡምባ ኣብ ሓንቲ ደቂቕ ተሰዊኦም። ቀዳማይ ጥሙር ሓይሊ ብግንባር ቢሻ 29 መካናይዝድ በርጌድ ካብ መበገሲ ቦትኡ ከባቢ ተኽረረት ነቒሉ ልዕሊ 15 ታንክታት ኣምሪሑ ብመስመር ሞጎራይብ ገስጊሱ ብዘይ ውግእ ኣብ ከባቢ ቢሻ ዝርከብ ብራኸታት 7ን 15ን 6ን 03ን ብምሓዝ ኣብቲ ንሞጎራይብን ሃይኮታን ዝፈላሊ መንገዲ ሓደረ። ህዝባዊ ግንባር ነዚ ንመስመር መጎራይብ ተኸቲሉ ዝጓዓዝ ዝነበረ ጸላኢ ንምክልኻል፣ ንቦጦሎኒ 1-13 ቦታኣ ብቦጦሎኒ 2 ከም ዝሽፈን ብምግባር፣ ንሳ ብክሳድ ዋዲን ነቢን ቆሪጻ ንመጎራይብ ከም ትጥወ ተገብረ። ቦጦሎኒ 1 ድሕሪ ናይ 4 ሰዓት ጉዕዞ ኣብ ከባቢ ሓሬና በጺሓ፣ ንመጎራይብ ንስትራቴጂካዊ በራኸታት 19ን 1001ን ኣሲራ ብምሓዝ ንጸላኢ ቀደመቶም። ኣተኩሮና ንምእንቲ ናብቲ ሓደ ወገን ከይከውን መጣጢ ዝኾነ ምንቅስቓስ ናይ ጸላኢ ግበር ነይሩ። ንወገን ተኽረሬት ንሳዋ፣ እዚ ሕጂ ብሻ ዝብለዎ ቦታ ማለት እዩ። ብርጌድ 13 ክሳብ እዚ ሕጂ ናይ ኣደና ወርቂ ዘለዎ ኣደና ተዘርጊሑ ነይሩ ማለት እዩ። እዚ ምስቲ ስለያ ናይቲ ክፍለ ሰራዊት ናይ ብርጌዳት ገለ ወሲድካ ኣብ መወዳእታ እንዳገፍሐ ስለ ዝኸደ ሓንቲ ቦጦሎኒ እውን ተዋፂኣ ዝመፀት ካብ ኩለን ድሕሪ ዝገደፍናየን ኣሃዱታት ናይ 96 እንዳ 52 በዓል ሕፉን ሒዞሞን ዝመፁ እውን ተደራቢ ሒዝናዮ ማለት እዩ። ቦጦሎኒና ብፍላይ ከዓ ብውሻ እያ ትኸይድ። ከባቢ ውሻ ዘሎ ጎልጎል ጸላኢ ቀልጢፉ እቲ ቦታ ክቀዳደሞ ጸኒሕና፣ ቶግቶግ ኣቢልና ብዙሕ ተኣሽሙ ኣይኮናን። ቀሊል ነገር ኣይኮነን። ኣብቲ እቲኣኻ ትብሎ እቲ ኣዋርሕ ንሰን ክዓጽፋና ደልያ፣ ምኽንያቱ ንጸጋምና ርሑቕ ሰብ ኣይነበረና። ተጠውየን መጻና ጋንታ ንሰድድ ንመልሰን፣ ተጠውየን መጻና ካልኣይ ግዜ ተጣዊና ንመልሰን፣ ቁሩብ ክርሕቃልና ለይቲ ንሃጅም ንስዋእ ብጥሩምራ ሓይሊ ኣብዚ ምድግጋም እዚ ንባሕሪ በራ፣ ኣዶም ባሕሪ በራ ኣብኣ እዩ ተሰዊኡ። ካብ ዝኾነ ይኹን ዘይምለስ መራሒ ሓይሊ እዩ። እዚ ባርያ እውን ኣብ ሄሊኮፕተር ማእለያ ዘይብሉ ሄሊኮፕተር ደብዳብ እዩ ነይሩና። ኣብ ዝኾነ እዋን ኣብ ዘለናያ ከመይ ጌርና ንፍለጥ ተሓቢእና ክንብል ዱር ክንሱ ሄሊኮፕተር ኣብ ዘመጻንያ ከተውድቐልና ኣለዋ። ብርጌድና ብሸነኽ ጸጋም ናይቲ ግንባር እዩ ሒዙ። ብፍላይ ከኣ ካብ ብሻ ትበሃል እታ በላሕ ጎቦ ካብ ዓጣሓይ ይጅምር። ብሻ፣ ዓዲ ብርሂም፣ ሓሬና፣ ከምኡ ኢልካ ክሳብ በዓል ርግበት ዝበሃል ሩባ ንሩባ ሞግራይብ ኣብዚ እቲ ኣሰላልፋና ጸኒሑ። ምስቲ ብርጌድ ትመሓደር በዓል ሕፉን፣ ተኸስተ ሃይለ፣ ዕንድኩር ዝሓዝዋ ሓንቲ ቦጦሎኒ እውን ነይራ። መብዛሕትኡ ግን ክሳብ ሸነኽ ጸጋም እያ ትኸውን፣ ምኽንያቱ ጸጋም ፍኹስ ዝበለ ስራሕ ስለ ዝነበሮ። ጸላኢ ግን ሓንሳብ ንሓደ ኣሃዱ እንድሕር ደንዲንዎ፣ ኩሉ ግዜ፣ ብርሑቕ ነቲ ዝደንደኖ ኣሃዱ መመጺኡ፣ ማለት ስርሑ ስለ ዘይገድፍ፣ ኣብታ ቦጦሎኒ ንቐጻሊ ተኹሲ ነይሩ። ሕጂ እዛ ቦጦሎኒ እዚኣ ቢንያም መጺኡ ማእከል ታባ ኣሎ። ንሕና በዚ ንዋጋእ እሞ ጸላኢ ነዛ ቦጦሎኒ የኽብባ። ሕጂ ላዝም ኪድ ኣብሉ ንዓይ። ሕጂ እታ ቦጦሎኒ ከይድና ምሸት ከኣኒ፣ ቁሩብ ምልስ ንብል እሞ ኣብኡ ንሓድር ኣብኡ ከምኡ ቀኒና። ካብቲ መጀመርታ እዋን መጥቃዕቲ ናይ ባረንቱ ዝነበረሉ እውን ኣብዚ ቦታ እዚ ዝጸንከረን ዝሓየለን ውግእ ተኻይዱ ክብል ይኽእል እየ። ምኽንያቱ ንሕና ንጸላኢ ከነርሕቕ፣ ጸላኢ ነቲ ንሕና ሒዝናዮ ዝነበርና ኣብቲ ጎልጎል ጎልጎል ዘሎ በረኽቲ ጎቦታት ከምልስ፣ ኣብ መወዳእታ ኸኣ ነቲ ዝበረኸ ጎቦ ናይ ነቢ ንዕኡ እንድሕር ሒዙ ጸላኢ ባረንቱ ከም ዝተቖጻጸሮን ከም ዘምለሶን ስለ ዝሓስብ፣ ነዚ ናይ ነቢ ዝበሃል ጎቦ ልዕሊ ብሻ ወይ ከዓ ካብ ብሻ ንደቡብ ዘሎ ኣብኡ እዩ ነይሩ እቲ ክርክር። ጸላኢ ተበግሶታት ክወስድ ቅድሚ ምጅማሩ፣ ኣብ ቅድሜና ዘሎ ጸላኢ መጥቃዕቲ ክንወስድ ኢና ተባሂሉ። እዚ መጥቃዕቲ እዚ ኸኣ ኩሉ ኣከባቢ ቢሻ ዝበሃል ዘሎ ሕጂ፣ ዝለከመ እዩ። በጠሎኒና እዚ ሰንሰለት፣ ክጠቕሶ ዝጸናሕኹ ንጎቦ ቢሻ ንምዕራብ ሓዲጉ ምብራቓዊ ሸነኹ ሰንሰለት ዓዲ ብርሂም ዝብሎ ዓዲ ዝወርድ ዝነበረ ጸላኢ ክንደፍእ ተልእኾ ተውሂብና። ልክዕ ከኣ በቲ ተውህበ ግዜ፣ መጥቃዕቲ ንጅምር፣ ንጸላኢ ንደፍኦ ማለት እዩ። እቲ ዕላማ ናይቲ መጥቃዕቲ ንጸላኢ ተክረሬት ክነብጽሖ ምዃኑ እቲ ሓበሬታ ነይሩ። ኩሉ እቲ ከባቢ ቢሻ ነበረ። ደፊእና ንተክረሬት ክነብጽሖ፣ ካብኡ እንየው ከኣ እቲ ምዕባሌታት ክርኢ እቲ ሓበሬታ ከምኡ ተውሂብና ነይሩ። ኣብዚ መጥቃዕቲ እዚ ኣብቲ መጀመርቱ ዕዉት ነይሩ። ኣብ ረፋድ ግን ከምዚ ዓንተቦ ይጠቕስዎ ጸንሑ፣ ብጸጋማይ ጫፍ ናይቲ ኣሃዱታት ካልኣይ በጠሎኒ ናይ ብርጌድና ተዋጻኢ ሓይልታት እውን ነይረን፣ ብኡ ነይረን መስለንን፣ ናብ ልዕሊአን መጥቃዕቲ ምስ ገበረ ቦታና ክንምለስ ንግደድ ማለት እዩ። እቲ ውግእ ኣብቲ ተሪሩ ይነበርና ንሕና። ኣብ ምዝላቅ ገጹ ምስ መጸ ከባቢና ተሳቲፍናዮ። እተን ቀንዲ ዝተዋጋእናለን ዝበሃለ ቦታ ከዓ ኣብ ከባቢ ዓዲ ብርሂም፣ እዚ ሕጂ ብሻ ንብሎ ዘለና፣ ኣብኡ ክብድ በለ ውግእ ነይሩ። ዋላ ክሳብ ታንክታት ናህና ተቓጸላሉ እውን ኣጋጣሚታት ነይሩ ክበሃል ይከኣል። ጸልማት እዩ። መን ናበይ ኣሎ፣ ዳሕራ ቤን ስለ ዝጸንሓ ዝኾነ ክትገብር እውን ተኽእሎታት ኣይነበረን። እቲ ኣሃዱ ከዓ ዓቕሙ ድርብ ዝበለ ስለ ዝነበረ ንጸጋም ክተግፍሕ ንየማን ክትጥወ ተኽእሎታት ጸቢብ እዩ። እቲ ከባቢ እቲ ብዙሕ ጸላኢ ጥምቶ እዩ ዝብል ገምጋም ስለ ዘይነበረ ካብ ኣቑርደት ተበጊስካ ንሳዋ እዩ ዘእቱ መስመር ስሑብ ዓቕሚ ሰብ እዩ ነይርዎ። ንሕና ካብኡ ምስ ደፍኣና ንድሕሪት ተመሊስና ብበዓል ሞግራይብ ሰጊርካ ርግባት ዝብሎ ቦታ ኢና ሒዝና። መጻና ንቕድፈን፣ ንመጻና ንኸይድ ኣብኡ ብምጽሐን ንምለስ መሊሰን ይመጻ። ከምኡ ምርብራብ ነይሩ። ሓደ ግዜ ንቕድሚት ሓሊፍና ኩጀት ኩጀትና ንእሽቶ ነይሩ። ሓይሊ ብምሉኣ ተዘርጊሓ ዋርድያ ነይራ። ምስ ወግሐ ኩላ ሰብ ፋሒላ ርእይ ተበልካ ከምዚ ገይረን ኣብ ካሚና ኣትየናና እየነ ጎዩ ተባሂልና። ሕጂ ከም እግርኻ ውጻእ ብድሕርና ሕጂ ዓቢ ታባ ነይሩ። ታባታሲ ሓያል ታባ ነይሩ። ንሱ ግን ኩጀት ናይ ዋርድያ ደኣ እምበር ዘከላኸል ወላ ሓንቲ ነገር ኣይነበሮን። ዝሓደርናዮ በብዘለኻዮ ውጻእ እዩ ነይሩ። ሓዋወሲ ኮይኑ ጽንኩር ነይሩ እቲ ኩነታት። ፈታኒ ወጥሪ ዝዓብለሎ እዩ ነይሩ። እተን ታንክታት ምስ ኣተዋ ብፍላይ ክልተ ዋዕሮ ነይረናና። ኣምናን ኣዝመራን ዝበሃላ ኣይትፈልየን ኢኻ ቁመተን ዋላ መልክዐን ገለመለ ጨጉሪ ርእሰን ምስ ኣርከበአን እተ ታንኪ ሓይልና እንዳድመጻ እየን በቡምበአን ኣውፅአን ነብሰን ፈንጂረን ማለት እዩ። እዚ ውሕስነት ኮይኑ ብፍላይ እንተ ሓንቲ ጋንታ ሰንጢቓ ንኽትወፅእ ድሒና እያ። ክልተ ከርክባ ክብላ እቲ ዝበዝሐ ኣሃዱና ድሒኑ ማለት እዩ። ሕጂ ኣብኡ ብዙሕ መስዋዕቲ ኣጋጢሙና እዩ። ብርጌድ 84 ብወገኑ ምስ 29 መካናይዝድ ብርጌድ ብሸነኽ የማኑ ተሰሊፉ ካብ 7:45 ክሳብ ሰዓት 9 ኣብ ዝነበረ ግዜ እናተዋግአ ሰዓት 9:30 ንታባታት በዓል ሓሬና ቡልቱጋይ በጺሑ ንዋዲን ኣንካራ ዝተባህለ ኣገዳሲ ስትራቴጂታት ሓዘ። 14 ክፍለ ጦር ኣብ ግንባር ማይላም ሰዓት 4 ወጋሕታ ካብ ሞልቂ ነቒሉ ኣብ ጉዕዝኡ ክልተ ኢነትረን ሓደ ማይን ስዊፐር ዝደፍእን ብፈንጂ ተሃሪሞም መንገዲ ብምዕጻው መሃንድሳት ፈንጂ ክሳብ ዘውፅኡ ምንቅስቓሱ ተዳናጊ እኳ እንተነበረ 116 ብርጌድ ካብ ሰዓት 12 ጀሚሩ ኣብ ብራኸ 12:63፣ 106 ብርጌድ ካብ ሰዓት 12:30 ኣብ ብራኸ 15:29፣ ሰዓት 13:30 ኣብ ብራኸ 14:16 ብመድፍዕ ታንክን ኣየርን እናተሓገዙ ውግእ ክካይዱ ውዒሎም ኣገደስቲ ቦታታት ሓዙ። ክፍለ ሰራዊት 101 ነዚ ስትራቴጂካዊ ቦታታት ንምሓዝ ዝጽዕር ዝነበረ ጸላኢ ብሓያል ጥምጥም ኣብ ዘለዎ ከም ዝግታእ ገበሩ። ናይ ማይላም ከም ቦታ ንሕና ኢና ደቂ ቦታ፣ ንሕና ዘለና ፍልጦ ስለ ዝዓቢ ብልጫ ኣለና። ከም ስትራቴጂ፣ ጸላኢ ክሰልኮካ ክጥወየካ ደኽእሎ ማእለያ ደይብሉ ስብርባር መሬት፣ ማእለያ ደይብሉ ፍግረ መሬት ዘለዎ መንደኳዶ ክድብልዎ በዚ ናይ ምዕራብ ኣበሃህላ ብዙሕ ቦታ እዩ። ጸላኢ ናይ ግድን ሰይሩ ክኣቱ ኣለዎ ስለ ተባሃለ ብዝኾነ ቦታ እዩ ዝሰልኹ ነይሩ። ኣብቲ እዋን እቲ ድማ እቲ ብሞጎሎ ዝተበገሰ ሓይሊ ክብድ በለ ስለ ዝኾነ ዝበዝሕ ኣቓልቦ ናብኡ እዩ ተገይሩ ነይሩ። ውሕድ በለ ዓቕሚ ኢና ናብቲ ቦታ ክንስለፍ ተገዲድና። ሕጂ፣ ናትና ብሪጌድ በሎ ዋላ ክፍለ ሰራዊት 101 ብምሉእ ናበይ ቢሉ ናብቲ ናቱ መስመር ዝነበረ ብኡ ከዓ ስለ ዝመፀ ንማይላም ከባቢ ኢና ኮልና ኸይና። ብፍላይ ከዓ ናትና መጠለና ሕጂ ኣብ ማይላም ይሄዱ ነይሩ። ኣብ ማይላም ጸላኢ ተደጋጋሚ መጥቃዕቲ ገይሩ ነይሩ። ብፍላይ እዚ ክፍለ ጦር 21 ናይ መከት እዚ ካብ ዓረዛን ካብ ማይድማን መልቁን እናተበገሰ ብቐሊሉ እዩ፣ ዕድል ነይርዎ። ስርዓት ደርግ ልክዕ ከም ኣብ ቀዳማይ መዓልቲ፣ ኣብ ውዕሎ ውግእ ካልኣይ፣ ሳልሳይ፣ ራብዓይ፣ ሓሙሻይ መዓልቲ ብተመሳሳሊ ሓያል ምርብራብ ተኻየደ። ብሓፈሻ ኣብ ግንባራት ኣቑርደትን ማይላምን ካብ 15 ክሳብ 20 ሓምለ 1985 ንሓሙሽተ መዓልታት ዘካየዶ መጥቃዕቲ ተመኪቱ ዘፍ በለ። ብድሕሪ እዚ ትሕጃ ዝነበሩ ኣሃዱታቱ ቀይሩ ውግእ ንምቕጻል ንሓደ መዓልቲ ውግእ ኣህዲእዎ ወዓለ። ብኡ መሰረት ባረንቱ ንምሓዝ ወፍሪ ባኮፎዳ ቁጽሪ 2 ዝሰመየ ውጥን መጥቃዕቲ ኣዳለወ። ውጥን ካልኣይ ገጽ ባኮፎዳ ኣብ ግንባር ማይላም ንባረንቱ ዘሰጋገሩ ስትራቴጂካውያን ታባታት ንምሓዝ ዝነበረ መደብ ከም ዘለዎ ዝቕጽል ኮይኑ፣ ነቲ ኣጥቃዒ ሓይሊ ንምጥንኻር ተባሂሉ መበል 102 ኣየር ወለድ ክፍለ ጦር ንሓምሻይ፣ ሻብዓይ፣ ሻምናይ ሰለስተ ብርጌታቱ ሒዙ ኣብ ጎኒ 14 ክፍለ ጦር ተሰሊፉ ከጥቅዕ። ኣብ ግንባር ሞጎሎን ሞጎራይብን በቲ ዝነበረ ሓይሊ ናይ ኣሰላልፋን ስልትን ለውጢ ብምግባር ወሃብቲ ደገፍ ከቢድ ብረት ብግቡእ ተጠቒሞም ምስ ግንባር ማይላም ብምውሃድ ሓያል መጥቃዕቲ ክፍንዉ ተኣዚዞም። ድሕሪ ባረንቱ ምሓዝና፣ ንሓንቲ ለይቲ ኢና ሓዲርና ኣብ ከባቢኡ። ንጽባሒቱ ንበዓል ኮንፈረንኮ ኣልሃተራ ዝበሃል ናይ ሞጎሎ መስመር ኣብኡ ኢና ወሪድና። ነብኡ ዝጸንሓና ኣሃዱ ናይ ክፍለ ሰራዊት 61 ጸጋም ደፊእና። ወርሒ ሙሉእ ኣብዚ ዝብለካ ዘለኹ መስመር ኢና ተዋጊእና። ጸላኢ ካብ ሰዓት 4 ወጋሕታ ወፍር፣ ሰዓት 4 ኣጋ ምሸት ከኣ ንቦትኡ ንመልሶ። ሕጂ ኣብኡ ከኣ ተሰላልፋ ከኣ ጸጋም እንዳ 82 እዮም ምስ እንዳ 61 ኣሲሮም ነይሮም። ንሰነ ጸሊም ጽርግያ ማለት እዩ። ካብኡ እንዳ 18 ኢና፣ ካብታ እንዳ 18 ከማን ካብኡ ናብኡ ናህና እታ እንዳ ክልተ ትበሃል ሕጂ ንኮይታ፣ ምስ ኮይታ ዝኣሰረ በረኻ ጸሊም እዩ። ናብኡ ኢና ሒዝና ነርና። ጸላኢ ሕጂ በቲ ፍትን፣ በቲ ፍትን፣ በቲ ፍትን ብጽርግያ ተሓሊሉ ምዃኑ ምስ ኣበዮ ሕጂ ናባና ገጹ እዩ ክነክስ ጀሚሩ። ብሞርተራትን ገለን ገይሩ ከማን ኣብኡ ብዙሕ ክስታይ ገይሩና እዩ። ብዝኾነ ኣብ ውሽጢ ክልተ ሰለስተ መዓልቲ ሕጂ እዚ ኩሉ ኣብኡ እተበተነ ወተሃደር ናይ ጸላኢ ብጥሜትን ብማይ ጽምእን ተላሒሱ ክመጽእ ዝኽእል ኣባና መጺኡ። ካብኡ ንየማን ሸነኽ ጸላኢ ብሸነኽ ዓረዛ ብሸነኽ ማይ ድማ የግፍሕ ስለ ዝነበረ፣ ቦጠለኒ ሓደ ወዲ ሓምቢርን ወዲ መረስዕን ክልቲኦም ስዋእት እዮም ድሓዝዋ ቦጠለኒ። ንየማን ከይዳ፣ ንየማን ትመጥጥ ስለ ዝነበረ፣ ንየማን ስለ ዝኸደት፣ ብዙሕ ዘጋጠማ ኲናት ንዓ እያ። ንሕና እውን ስቕ ኢልና ነርና ማለት ኣይኮነን። ክልተ ግዜ ከማን ንኽንፍትሽ ንቕድሚት ዝኸድና ጋንታታት ነይሩ። ዝከኣሎ ናይ ተሕዲድ ድዩ ናይ ገለመለ ኩሉ ገብር ከም ዝነበረ ዝከረኒ። ሓደ መዓልቲ ዝከረኒ ንግሆ 11 ነፈርቲ ብሓንሳብ መፅየን። 11፣ ሸሞንተ ሚግ፣ ክልተ ሄሊኮፕተር፣ ሓንቲ ኣንቴኖቭ። 11 ንግሆ ብርህ ክብል ከሎ 11 በሃር ነዛ ቦታ ኣቃፂሎም ኣውፂኦም። ሕጂ ናይ መጎሎ ዝነበረ ምርብራብ ቀጻሊ እዩ። ጸላኢ መጽእ ትመልሶ፣ ጸላኢ መጽእ ትመልሶ፣ ድልዱል ድፋዕ እውን ኣይነበረናን። ድፋዕ ከይተሰርሐ ከሎ እዩ ጸላኢ መጽእ ነይሩ። ሞርታር ከኣ ኣብ ድፋዕ ዘይብሉ ቦታ እንድሕር ረኺብካያ ከኣ ጌና እያ ከምዛ እሾኽ ንኹሉ እያ ተቋስለካ። ድፋዕ ስራሕ ክስራሕሲ ምቅልጣፍ ክግበር ነይሩ። እዚ ከምዚ ኢሉ እንከሎ፣ ኣሕሉቕ ስርዓት ደርግ ባኮፎዳ ቁጽሪ 2 እንተተዓወተ ነቲ ዓወት ንምስፋሕ፣ እንተዘይተዓወተ ድማ ብቐጻሊ ንዝወስዶ ስጉምቲ ተወሳኺ ሓይሊ ናብ ግንባር ባረንቱ ከምጽእ ስለ ዝመደበ፣ ናደው እዚ መከላኸሊ መስመሩ ብ19፣ 22 ተራራ ክፍለ ጦራት ጥራይ ሒዙ፣ ን21 ተራራ ክፍለ ጦር ናብ ኣቑርደት ከመጽእ። መንጥር እዚ ድማ ግንባር ሓልሓል ብ18 ተራራ ክፍለ ጦር ጥራይ ተታሒዙ፣ ኣንበሳ ሳልሳይ ክፍለ ጦር ኢሉ ዝጽውዖ ናብ ግንባር ባረንቱ ከም ዝመጹ ተገብረ። ብመሰረት እቲ ውጥን መጥቃዕቲ፣ 14 ክፍለ ጦር 22 ሓምለ 1985 ሓያል መጥቃዕቲ ገበረ። ገለ ቦታታት እውን ሓዘ። ክፍለ ሰራዊት 101 ብወገኑ ዓጸፋ ግብረ መልሲ ብምሃብ ዘይተጸበዮ ክሳራ ኣውረደሎም። እንተኾነ፣ በርጌድ 106 ናይ 14 ክፍለ ጦር ኣኽቢቡ ንኽድምስስ ለይቲ ብድሕሪት ሓሊፉ፣ ኣብ መእዘዚ ቦታታት ክፍለ ሰራዊት 101 ስለ ዝበጽሐ ጸቕጢ ፈጠረ። ኣነን ሓሽሽን ከምዚኣ ኢልና ረድዮና ሒዝና ንዋጋእ ነይርና። ንከታተል ነይርና፣ ምሸት እዩ፣ ጸልማት እዩ። ፈፉፍ እናበለት ሓንቲ ትግራወይቲ ኣርበጂ ጀሚራ ጠባቕ ትብለና ኣላ። ካብታ ነበርናያ ክትንቀሳቐስ ኣቢልና ሰከብቲ ኢና ከፊልና። ገርግሽ በዚኣ ገርግሽ ኣሎ፣ በዚኣ ኣሎ። ገርግሽ ኣምሓራ እያ፣ ጫማ ራእዩ፣ ናህና እዮም። ኣይወድኡን መጺኦም ብለኒ። ወዲኦም እምበር፣ እዚ ኣምሓራ እዩ፣ ኣምሓራ እዩ። ቀስ ኢልና ኢና ንዘርብ፣ ለይቲ የውግእ ማለት እዩ። እዚ ኣምሓራ እዩ ዝመጽእ ዘሎ። መዓርግ ደለ ኢለዮ። ኣምሓራ መጺኣ ተኽጅት ከለና ሕጂ ሓንቲ ኣምሓራ መጺኣ። ኤጀንሲ ትብለኒ። ፍርህን ገለመለን እዩ ዘለዎ። ነታ ኣምሓራይ ከመይ ገይረ ሒዘያ ይዝክሮን እየ። ሓኒቓ እያ ኣምሓራይ ሒዘያ። ኣምሓራይ ከማ ምስ ተሓንቀ ሰንቢዱ። በዚ ስለ ዝነበረ ሓሺሽ፣ እታ ሓንቲ ኢዱ ከዓ ቆርዐ ሓፍ ኢሉ ክሳዱ ሒዝዎ ሓኒቕዎ። እታ ቦታ ከዋሕ እያ፣ እንዳ ዛሒት እያ። ሓይሽ ሓኒቕዎ ሓፍ እዩ ዘብሎ። ኣርቢጂ ከኣ ኣለዎ እቲ ወዲ፣ ቦምባኢት ከኣ ኣላቶ ኣብ ኢዱ። ኣዛሒት ነይሩ። ኣነ ኣዛሒት ኣልዒለ ነዚ ኣምሓራይ ኣፍንጭኡ ኣዕሪሰዮ። ትግራዋይ። ኣፍንጭኡ ምስ ኣዕረስኮ እታ ቦምባኢት ኣይተኮሳ ስለ ዝነበረ ደርቢዋ ክረብረው ኢላ። ፍልይቲ ፍጻመ ዘጋጠመትና ን101 ኣብታ ምክልኻል ናይ ማይላም፣ ሰራዊት 101 ንምክልኻል ማይላም እንታይ ኢሉ ይጽውዖ? ኣካዳሚያዊ ትምህርቲ። ውግእ ምዃን። ውግእሲ ትዋጋእ፣ ተዕርፍ ገለ መለ። ንግሆ ንግሆ ኣብታ ማይላም ክሳብ ካብ ዝኣተናላ ዕለት ማይላም ገዲፍና ክሳብ ንወጽእ ኣብ ነፍሲ ወከፍ ንግሆ ሰዓት 7 ወፍረና ውግእ ንጅምር ንመልሶ። ወፍረና ደሓር ኣካዳሚያዊ ትምህርቲ ኢሎም ነቲ ውግእ። ተሪኢኻ ካብታ ብዓዲ ጉርንዲ ነታ ቀዳማይ ብርጌድ ዝነበረታ ምላእ ንምላእ ብድሕሪኣ ጠጠው ኢሉ። ኣብ መንጎ ብቕድሚት ከኣ ጸላኢ ክወፍር እዩ ማለት እዩ። ሰዓት 7 ምስ ኮነ ጓል ገበል ትበሃል ጓል ኣብ ኣለም ገብሩ ሓኪም ቦጦሎኒ ኣብኡ ምስ ሰደድናያ ሓሊፋቶ ንኣለም ገብሩ። ኣብኡ ከኣ መን ኣሎ? ወዲ ያዕቆብ ኣሎ ኣዛዚ ብርጌድ። ምስ ሓለፈቶ እቲ ደኽበበና ጸላኢ ብድሕሪት ደዓጸወና ንዓኣ ይርእያ እሞ ይትኩስ። ክሻፋ ንድሕሪት ተተኸልና ሙሉእ ንሙሉእ እቲ ጎመዳ መሲሉ እቲ ዓዲ ጉርንዲ እቲ ጎቦ ማለት እዩ። ጋንታ ሕጀ ክልተ ጋንታ ሂቡ ሰዲዱኒ። እቲ ግጭው ምስ ኣበልኩ ተሪኣኹ ማእለያ ዘይብሉ ጸላኢ። ፖሊስ ገረመስቀል ንጉሰ ሰዱልና ማለት እዩ። ፖሊስ መጸ፣ ኣንታ ጸላኢ ከምዚ እዩ ዘሎ፣ ብናህና ዓቕሚ ክኸይድ ዝኽእል ኣይኮነን ገለመለ ኢሉ እዮም ጸኒሐ። ፖሊስ ከኣ ምጽእ ኢሉ፣ እሂ ፖሊስ ምውጋእ ጥራሕ ክገብሮ ዝኽእል ጸላኢ ኮይኑ ኣይስምዖን። ከመይ ሕጂ ኸ ገለ ኢሎም ኩነታት ክፈልጡ ክሳብ ብቕድሚት ከኣ ዋግኡ እዮም ዘለዉ፣ ብቕድሚት ከኣ መጺኦም እቲ መደቦም ከምኡ ስለ ዝኾነ ፖሊስ ተቐብል ኣቢሉ ዋላ ሓንቲ የለን፣ ጸገም የለን ገለ እኳ። ኣታ ተኾይኑ ጸገም ዘይብሉ፣ እታ እስኻ ከተቕትለና ኢኻ፣ ጽናሕ፣ ጽናሕ። ጸገም ኣሎ፣ ብናህና ዓቕሚ ክኸይድ ኣይክእልን እዩ። ፖሊስ ከኣ እዚ ጸገም ኩሉ፣ እቲ ፖሊስ ኩሉ ግዜ ጸገም የለን። ሕጂ ድኾነ በዓል ቋንቁ ድዮም በዓል ሓሊባይ ንጸሃየ መብራህቱ፣ ስዉእ መብራህቱ፣ ንጸሃየ መብራህቱ ሓደ ሓይሊ ደሪቦም፣ ተስፉ ወዲ ወልዱ ዝበሃል ነይሩ ማእከልነት ሓይሊ፣ ንዕኡ ደሪቦምልና። እዞም ብቕድሚት ኣብቲ ቀዋሚ ድፋዕ ዘለዉ ንቕድሚት ይዋግኡ። ንሕና ንድሕሪት ሰብሲብና ነዚ ስሕለ ዲኻ ትብሎ ንገዛ ኣግራብ ገጽና ምስ ወረድናዮ፣ እቲ ብድሕሪት ዘሎ ናይ ሎጂስቲክ ሓይሊ ተኣኻኺቡ ኣብቲ ጎልጎል መጺኡ ነዚ ሰራዊት ብድሕሪት ዝመጸ፣ ይማረኽ፣ ይጠፍእ፣ ይሓቅቕ ኣብኡ። ውሑድ ዓቕሚ ግን ካብ 200 ዘይበዝሕ፣ ካብ 800 ገለ ዝኸውን ዓቕሚ ፈንጢስዎም ንበዓል ሓሊባይ ኣብቲ ግንባር ተሓዊሱ ማለት እዩ። ካብ ሩባ ኣሸሺ እዘን 20 30 ኪሎ ሜትር ዘይትኸውን ናብዛ ማይላም ናብ ጓል ከውሖ ዝብልዋ ውሽጢ ሕልፍ ኢልካ ቦታ ኣብኣ በጺሕና። ኣብኡ ክንበጽሕ ወጊሕና። ኣብኡ ዓሺግና፣ ፋሕፋሕ ኢልና ኣብኡ። እም ሓለፍትና ዝነበሩ፣ ኣስመላሽ ገረዝግሄር፣ ወዲ ገረዝግሄርን፣ ተወልደ ገረማርያም ወዲ ለተን ዝመርሕዋ መራሕቲ ቦጦሎኒ ማለት እዮም። ሕጂ ኣብቲ ከባቢ ሰዓት 10 በዓል ወዲ ለተ ኣብቲ ዝባን ኮይኖም በዘን ንኣሽቱ ኤፍኤም ናይ ሬድዮ ወረ ክዘራረቡ ከለዉ እቶም ፓይለት ሰሚዖሞም። ትሪኣ ዘለኻ እዛ ጻዕዳ ወሪኣ ኣለዉ እሞ ደሓን ገለ መለ ኢሎም ንዓኣ ስለ ዝጨወዩ ንዓና እንታይ መልእኽቲ ሂቦም ተጠንቀቑ። ገለ ነገር ሪኤን ስለ ዘለዋ ናባና ከይከውን ኣመሳስልዎ ኢሎም ንኹሉ ከኣ ኣመሳሲልናዮ። ሰዓት 11 ቢሉ 11:30 ኣመሳሲልና ኩልና ኣብ ተትሕቲ፣ ብረታትና መካይንና ደቂስና ከለና ወይ ድማ እንዳዓለና እውን ገሌና፣ እተን ነፈርቲ ብልክዕ መፅየን። ኣርባዕተ ነፈርቲ እየን። ስኾይ ዝዓይነተን መጀመርያ ሽዑ ኢና ርኢናየን። እዘን ዓበይቲ እየን። ቅድሚኡ እዘን 21 ዝበሃላ፣ 21 ኢና ንፈልጥ። ቀዳመይቲ ቡምባ ኣብታ ንሕና ዝነበርናያ ወዲቓ። ሕጂ ክትኩስ ከላ ወዲ ኣርባዕተ ሃብተማርያም ሃብተጽዮን ዝበሃል ኣሎ። ተኩሳ ገለ ብለና መሳሪ እዩ። ከምኣ ክብልን ኣብዛ ዘለናያ ጽላል ረኪዓ ክገድፈናን ሓንቲ ይኸውን። ሕጂ ዝተወሰነ ግዜ ምስ ተሃረምካ ገለ ክሳይ ይኹን፣ I'm shocked። ዝተወሰነ ደቓቕሲ ኣይተረድኣንን ኣነ። እታ ቀዳመይቲ ቦምባ ነታ ሓንቲ መንኪና ምስ በረታ፣ ካልኣይቲ ብታ ካልኣይቲ፣ ሳልሰይቲ ልክዕ እተን ተተሸኺለን ዝሃርመንሲ ንኹልና ንዓና ነታ ሓይሊ 322፣ ሰለስተ መስርዕና፣ 322፣ ሰለስተ ኦራል፣ ብምሉእ ንብረትና ኣብ መኪናና እዩ ዘሎ። ሰለስቲኤን መካይን ተቓጺለን፣ መምስ ብረተን። እቲ ብረት ምቅጻል ጥራሕ ዘይኮነ፣ ወይ እቲ መካይንና ኣብኡ እውን ክሳብ ኣርባዕተ ስዉኣት፣ ሽዱሽተ ውጉኣት እውን ገይርና ኣለና። ሕጂ ካብቶም ስዉኣት እንታይ እዩ? ሓደ ናይ እንዳ 101 እዩ። እቲ ትሕቲ መንኪና ከምዚ ኢልና ደቂስና ከለና፣ ንሕና ሰለስቴና መራሕቲ መሳርዕ ብሓንሳእ፣ እቲ መራሒ ኢልና ካውፅኡ ኢሉ ነይሩ። ክልተ ኣባላትና ከኣ፣ ሓደ ዘርኣብሩኽ ኣብዚ ኣሎ፣ ሓንቲ መድህን ዝብልዋ፣ ኣብታ እግሪ ብረት ኮይንና ትም ኢልና ነዕልል ነይርና። ሕጂ እዚ ወዲ ዝብጻይና ብጽርግያ ክሓልፍ ከሎ ማዕድየ ስለ ዝረኣኽዎ፣ ኣነ ብድድ ኢለ ከይደ፣ ካበይ መጺኻ? እንዳ 101 እየ ከምዚ ኢለ። ሕጂ እሱ ኣብዚኣ ትንእሽተይ ውቃዕ ነይራቶ። ንደንበ ኣስመራ እየ ደልየ። ኦይ፣ ንዓዳ ደንበ ኣስመራ ከይትሓልፋ ምሳና እሞ በዚ ማዕሬና እያ ዘላ ኢልና መሊስና። ኣነ ሓፍ ስለ ዝበልኩሉ፣ ኣብታ ኮፍ መበሊተይ ኮፍ ኣቢለዮ ንዕኡ። እዘን ነፈርቲ መጺአን ብጠጠውና ከምዛ ኢልና ከለና፣ ልክዕ ከምዛ ዝበልኩኹም ነዘን መካይን ነቲ ኣጽዋራትና ምስ ሙሉእ ንብረቱ ዓንየን። ጥራሕ ዘይኮነ ከኣኒ፣ እታ ኣነ ዝነበርኩላ፣ ነቲ ብጻይ ኣብኣ ኮፍ ዝበልክዎ፣ ነቶም ኣብኣ ዝነበሩ እቶም ሰለስተ ኣባላት፣ ማለት ክልተ መራሕቲ መሳርዕን እሱ ዝብጻይናን፣ ልክዕ በዚኣ ተሃሪሙ ብኣኻ ተገንጺላ። ብኣኻ ደጊማቶ። እዚ ኣሎ ዘርኣብሩኽ፣ ካብቶም ውጻእ መዓት፣ ሕጂ ከምዚ ኢለ ክሪኦ ከለኹ ናይ ብሓቂ ኣነ ደሓር ብድድ ብል እሞ፣ ደሓር ጠለይ ጠለይ ብል ቀንጠብ ኣሎ፣ ከምዘን ብጾትና ክብሎ ዝጸንሓ፣ በቲ ነቲ እግረይ ከምዚ ድብል ሽምጥጠኒ ገለ፣ ከምኣ እናበልኩ ከባቢ 50 ሜትሮ ምስ ከድኩ፣ ካልኣይ ግዜ ክትኩስ ነፋሪት ትርእያ፣ ሕጂ ካብ ማዕዶ ረኣይ ቡምባ እንድሕር ርኢኹሞ ናይ ነፈርቲ፣ ትኽ ኢሉ ርሑቕ ደለይ ዝመስለካ ግን ኣባኻ እዩ ዝመጽእ። ንዓ ምስ ረኣኹ በጥ ብል በዛ ከብደይ። ኣብ መንጎይን ኣብ መንጎ እቲ ቡምባ ኣግራብ ነይሩ፣ ናፓልዩ ይወድቕ፣ እቲ ገረብ ይኸልክለለይ እምበር፣ ይምክን ናይ 10 ሜትሮ ኣይኮነን እቲ ዝወደቐት ክስታይ። ካብኡ ምትሳእ እስእን፣ ሽዑኡ ውዑይ ስለ ዝነበረ እቲ መጀመርያ ክትስእ እውን ኣይተረድኣንን፣ ዋላ በቲ ተጀልዓፎን ረጊጸ ክኸውን ይኽእል እየ። ሕጂ በጥ ኢለ ብኸብደይ፣ በቃ ቡምባ እንዳተተኮሰ፣ ዳዊት እናጉየ መጸኒ። ሓዚሉኒ ይወጽእ ማለት እዩ። ሕጂ ተጸግመኒ ከምዚ ትብል ስለ ዝነበረት፣ "ቁረጸለይ፣ ቁረጸለይ ዳዊት፣ በጃኻ ቁረጸለይ" ኢለ። ምኽንያቱ እንድሕር ተቖሪጻስ እቲ ምንቅስቓስ እውን ስለ ዘለ። ዝኾነ ኣነ ነዚ ዘርኣብሩኽ ኣውፅኤዮ። መራሒ ሓይልና ወልደትንሳኤ መስፍን ከኣ ንመድህን ኣውፅእዋ። መድህን ኣብ ጥቓና ዝነበረት ታንኪ፣ ናብታ ታንኪ ወሲዶማ። ዘርኣብሩኽ ግን ኣነ ናብቲ ሩባ ገጸይ ከብሎ ከለኹ እንታይ እዩ፣ ሓንቲ እዛ እግሩ ተቖሪጻ እያ። እንታይ ሕጂ ትሕዞ ንዕኡ ሓንቲ ጅማት ከምዚ ኢላ፣ እታ ጅማት ድሒሩ እዩ ዝርድኣና እምበር፣ ኣብ ሰዓት እቲ ኣነ በታ ጨርቂ ተታሒዛ ኣላ ኢለ ክቖርጻ ኢለ፣ ዝኾነ በሊሕ ነገር ኣብ ጅባይ ስኢነ፣ ዝኾነ በሊሕ እምኒ እውን ስኢነ። ምኽንያቱ ቁርጽ ቢለ በታ ናይ ስሪኡ ከምዚ ከም ዝነበረት ምስ እግሩ ብኣ ገይረ ክጅንኖ ሓሲበ ኣይረኸብኩላን። እዛ ኢዱ እዚኣ እውን ተመንጢላ እያ። ሕጂ ናይዚኣስ ደሓን ዝግበር ነገር የለን። ናይታ እግሩ ግን ከምዚ እናበለት ክሳይ ትገብረና ስለ ዝነበረት ፈቲና ኩሉ ኣይተኻእለን። ውፃእ ኢልዎ ግን እንዳ ርሻሽ ሓኪም ነይራ ፍረወይን ንብለዋ። እሳ ምስ ኣምጻኹሉ ገለ ጌርካ ዋላ ቁረጽያ ገለ መለ ኢላ። ኖ፣ ኣይትቑረጽን እዚኣ፣ ከመይ ጌራ ትጸንሕ ደኣ ደሓን። ምኽንያቱ ካልኦት ዝውጋእ ስለ ዝነበሩ ሃተፍተፍ ትብል ነይራ። ዕንጨይቲ ምጽእ ቢላ ንዓ ከምዚ ጌራ ጥንጥን ጥንጥን ቢላ ኣሲራታ። ኣሲራ ንደንበ ኣስመራ ሰዲድናዮ። ክቑረጽ እዩ ዝግብኦ ነይሩ፣ ኣይተቖርጸን። እዞም ሰባት እዚኣቶም ክዝክሮም ደልየ። ተኸስተ ቃሩራይ ዝበሃል ሽም ኣቦ፣ ተኸስተ ገብረሚካኤል ቃሩራይ ዝበሃል እቲ ሓደ መራሕ መስርዒ ከምኡ፣ እቲ ሓደ ከዓ ተኸስተ ካዲባይ ይበሃል። ክልተ ተኸስተ እዮም። ብጣዕሚ ገዳይም ተጋደልቲ እዮም። መማህራን እዮም፣ ኣቦታት እዮም። ናይ መጀመርያ ሓለፍተይ ከዓ ስለ ዝኾኑ፣ ስጋዕ ሕጂ ዋላ መልክዖም፣ ዋላ ድምጾም፣ ዋላ እቲ ኩሉ ቁመንኦም ኣይርስዖም እየ። እሶም ክልቲኦም ኣፈወርቂ ዝበሃል ከዓ ምልክት ነይሩና። ራብዓይ እዚ እንዳ 101 ዝነበረ ተወጊኡ ከነምስሖ ኢልና ደምፃእናዮ ኣብኣ ተሰዊኦም ማለት እዩ። ግዱግ ምቕያር ኩሉ ትምህርቱ ኣኽራን ሳሕል ርሻናቱ ሞት ሓያል ዝስሙ ኣሚኑ ንያቱ። ኣብቲ ረግረግ ዋላ ካባረንቱ ባህልን ሰብን ኩሎም መባድልቱ ሓንቲ ስምኩ።